تصلت إنه أقدمتي فرادق أو تدالي له أتأم جاي زحلف عدمي نخونني نفرجن بقوس لزخونة بزح حتياتي رأيت نقد قطنا له جنك نفسي جنا مريت نبري كوهالله استنسحي مهنياتو مريت عم مقابر أيودسون أيو أموت كأز ذكرو يلون أو كهنبون زمسكنو يلون أمو كابدك أسهكي تنسيخي نعمد هنكي بنسها أو أملاخي محارنن أدحنن نابل كتاب حسني سبحات الأول منفس قدس آمين والسب زي ودا زعلم زي آخان زال عالم زنبر انتزخونسي نفسي نصور زخونة مخنيات محلو كنيرو جنك اتزيوف زخونة تكباراتكن اتهما أكيكن أبقد مئتي حقنيا مزغلا أب عرات حد احتسد إحكي أب تشلل تنيان كدانس غاخي خدلخي انتايو تتهبيو مرسي أو كريستوس أملاخي بتي عزيو زفره بردخاء سنبد نتزل على ما يفردخ أمبركخ بات ملكوتاوي نتبرقاوي برهانك أنقد الله أنا هسوم دنوس أب عراتي دكي سدلخو أب هيواتيون زي قدس سخونكو نايت تقبال كرز أبنت بمفساد أف لبينا وقعخو أو أملاك أنا قبنين يمو يقرب للي بلعلخو ونزحت دنجل ناي باريخي إتي قلطف صلا رديئتكي زرقحي نتا أب حلناي كم معبل زقابات الفوق حسابات كاباي أرحقيو نتا حممتي نفسي بخونت نت أزيو حالواتات أفئوا قالو أمو ناب صولتن من نقضاحن أبقسيا مخنياتو نسخي كآليتن محرت اتلمنن آلايتن عدى إيخي عدى منج إهيوت نوسين أملخين ويتا يسوس كريستوس تسفاي إخي آمين
እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ብሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ጎይታ መሐረና ምስጋና ንኣቦን ወድን መንፈስ ቅዱስ ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ በሳና ይቅረበልና ኦ ጎይታ ንሕማት ፍኻብ ትሐየሞ ምእንቲ ትቅድስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሓወትና ንሓትናን ከዓ ነብሶም ኣዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ክፋድሕነና እምበረ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰረየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ኃጢአትና ክሓድገልና ናብ ፍቕሪ ወድኺ ጸሎት ናዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ نزر سب أمنت أمالاديت نودخ إيسوس كريستوس بحرقة حتيات كتقونا لمنلنا وني حق نقص دنقل سلام نبلكي وأماني الأملاخ ناز ولد كلنا قر عزر إنا سلام تانا قربلكي ودنقل بقويتها بإيسوس كريستوس تأمنت أمالاديت حتيات نام انت حد قلنا أذكرنا We exact you, the mother of the true light. We glorify you, O Saint the Theotokos, for you brought forth unto us the Savior of the whole world. He came and saved our souls. Glory to you, our Master, our King, Christ, the pride of apostles, the crown of the martyrs, the joy of the righteousness, the firmness of the churches, the forgiveness of sins. We proclaim the Holy Trinity and one Godhead. We worship Him, we glorify Him. Lord have mercy, Lord have mercy, Lord have mercy, Lord bless, Amen. We believe in one God, God the Father, the Pantocrator, creator of heaven and earth and all of things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us, men, and for our salvation came down from heaven and was incarnate of the Holy Spirit and of the Virgin Mary and became man. And he was crucified for us under Pontius Pilate, suffered and was buried, and on the third day he rose from the dead according to the scriptures. Ascended into the heavens, he sits at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets. And in one holy, Catholic, universal, and apostolic church, we confess one baptism for the remission of sins.
We look for the resurrection of the dead and the life of the age to come. Amen. ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያ ላይሶን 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 Holy, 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 Lord of the Sabbath, heaven and earth are full of your glory and honor. Have mercy on us, O God, the Father, the Prince of Creator. O Holy Trinity, have mercy on us. O Lord God of hosts, be with us. For we have no helper in our hardships and tribulations but you. Absolve, forgive, and remit, O God, our transgression, those which we have committed willingly, and those we have committed unwillingly, those we have committed knowingly, and those we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O God, and not according to our sins. ቡቕዓት ግበረና ምስጋና ከምዚልና ክንጽልብ ሰማያት ትንብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝኸደግናለና በደልና ንዑሳና እንድገልና ክፋትናና እምበረ ፈተና ይተትወና መንግሥትን ሓይልን ክብርን ዘለኣለምነትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኻ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንሱ ብርኽቲ ኢኺ ፍረ ከርስኹም ርግዩ ቆምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕርሕን መፍቀር ሰብኒ ስለ ዝኾንካ እንቲ ትቕዱስ ስምካ ኢልካ ተዓርቐና ንሕደገልና وأملاك سلام كن حضر سلامات لي تابنا أبزانا يدك أس جزينا خاب كل شنكتنا صقبرنا كاب كل فاتن كاب كل فتنا سلام كحلونا خانا سلام ملاك على أخلنا بس أجام برهرة أنت مفكر سبتقنا حدا ودها ويشانا أملاكنا مدحنا يسوع كرسوس يتبون مسؤول كبرن وداسين جرمان زلك معرفة مزقنا وأبوات منفس كلسن بس كنا يجيب بأك حجر نزل عالم أمين لأن سوكف ساعات زلت صلوت وقويتها محرنا محرت كونا بزحلنا وأمن سوكف ساعات جزين سماينا مدرن بخبرت سجر الكاك ورسوس من أملاكنا بعلنا ويعت أجسن بزح معرتن بسماء سنات ملاخة روحن نتوم أنا زق قدامي محات أتنياتات محر نحات ابن السحات مليسو بهوات كنا برمبر موتو زي تدلي من تصبيهم دولة سفا سمايات كرهبو كل لما نبدأ نتتقدم أو قويتا أبزا ساعات زيان أكل ساعات لما أنا نتقبل أبزا ساعات زيان أكل ساعة لما أنا نتقبل وتناك أنا علنا
ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ክፉእ ሓዘንን ስቅያትን ብርዳእና ብህልውናም ቅንቆም ብቅዱሳን መላእክትኻ ሓልወና ናብ ወህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና እስኻን ዘለኣለም ብሩኽ ኢኻ ኣሜን ወጎይታ ብቑዓት ክበረና ብምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ቃልካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ከፋ ድሕናና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለምነትካ እሞ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ጎይታ ምሕረትካ ኣብ ልዕለና ቀልጢፋ ትውረድ ብርሃን ገጽካ ድማ ኣብ ነስና ይኹን ዘድሕነና ምሕረትካ ይምጻእ ዘሕጉሰና ሕያውነትካ ይገለጽ ኦ ጎይታ ካብ ኩሉ ይኩን ካብ ኩሉ ስህተትን ሓልወና ከምቲ ተዛረብካዮ ድማ ተቐበለና ኣብ መንጎና ናብ መንጎኻን ሰላም ግበር ንተጋገየ ናባኻ ትመልሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዘኾናሉ ግዜ ትሰምዓና ድኻምና ትጸውርን ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ስመ መሃሪ አንተ እግዚአብሔር አምላክነ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሓበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ወዳብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካናኸንን ከተዕቢልን ከኣኻ ንሕርያትካ ሰናያት ንስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያትካ ሃበኒ ዝኻ ምድሓን ትህብ ንስኻ ኢኻ ክትርአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መና ኣሎ ሕጂ ድማ ከም ዝፈርኻ እርበለልና ከም ዕብየት ምሕረትካ ድማ ኣበሳና ደምስስ እዝየኒ ወዘልፈኒ ወለዓለመ ዓለም ትነብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማደርካ ዝኾነ ዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቀድስናኻ ንሓስብ ናይ ሰርክ ምስጋና ክንትፈልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማይ ፍጥርካ ንሰውዕል ሰናይ ጨና መኣዛ ብእምነት ሃበና ንኹልና ብዘይ ምጭናቕን ብዘይ ስዕረትን ብዘይ ማዕንቀፍን ሓሉ ነጋርና ካብ ምንድልሃፅ ንዒንትና ድማ ካብ ንብዓት ነብስና ካብ ናይ ሓጢኣት መታድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመሮኻ ምስቶም በኣኻ ዝድሓነ ሓውሰና ብሓደ ወድኻ ምስኡ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓ ንዘለኣለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን
ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ተናዘጾረከ እግዚኦ ተሳሃለ በእንተ ዊሃ እላገስሳከ እግዚኦ ተሳሃለ በእንተ አብራኪሃ እላሃቀፋከ እግዚኦ ተሳሃለ በእንተ አጥባቲሃ እላሃጸናከ እግዚኦ ተሳሃለ በእንተ ክናፍሪሃ እለሳማከ እግዚኦ ተሳሃለ በእንተ ዘባና ዘሐዘለከ እግዚኦ ተሳሃለ በእንተ አጋሪሃ እላውስዋሷ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ትዞትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለቡ ክዳንከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ቆራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ገቦከ እግዚኦ ተሳሃለ በእንተ ውዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝርእከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ በእንተ ጋራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ እርገትከ እግዚኦ ተሳሃለ በእንተ ስጋከ ወደምከ እግዚኦ ተሳሃለ በእንተ ዳግም መጻትከ እግዚኦ ተሳሃለ በእንተ ዳግም መጻትከ እግዚኦ ተሳሃለ በእንተ ዳግም መጻትከ እግዚኦ መሐረነ እግዚኦ ማህከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐንገነ እግዚኦ ተሳሃለ እግዚኦ መሐረነ እግዚኦ ማህከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐንገነ እግዚኦ ተሳሃለ እግዚኦ መሐረነ እግዚኦ ማህከነ እግዚኦ ተሳሃለነ እግዚኦ መሐረነ እግዚኦ
ማንከነ እግዚኦ ተሳሃለነ ዘወረድከ እምሰማይ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለከ በአትርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አሞሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ አንሰውሰውከ ውስተ ዓለም በእንቲአነ
ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘኃጢአቱከ ከመ ሰራቂ ወፍያት ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተፍኡከ መታህቲከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተፍኡከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቆራከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተጌጸሉከ አክሊለ ጾልክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሩከ መስቀለ ስማነ አምላክነ ወመድኃኒነ ክርስቶስ ዘአቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ
ክርስቶስ ዛስተዩከ ቢሃዘ ምስለሃ ሞት በእንቲአነ ስማነ አምላክነ ወመድኃኒነ ዘተአገስከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ዘይረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ዛዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ዛውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስተወቃ ለንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ
نسأل ونحاسس نسوك ونودس إبيت عمرها بزها لما صفات نقوس لتنبرو تنسو ولترمو معوسو ماريا مها بك على سبها سووا قوموا سمعوا تأمر دنجل كما تسمعوا ليوك المسلا لك تستدنجل مرات أب ومبقوا تاراتي مريم زانتي مريم سنعتاتي مريم وبروك فيك سيتي مراني كله عالم إلهي إلهي زعمت بيه بتراهك تماهتن مللا نسمع أملاكنا እግዚአብሔር አብ አዜ ኩሉ መሃረነ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ አልብነ ረዳኢ በጊዜ ምንዳቤ ዋዘን በሌ ከባይድ ያምር ወለጻድቃን ንሰ ምግባሮሙ ትምሮሙ ለነሰ ለለ አልብነ ምግባረ ሰናይ ለመመሃከነ ወተአሚረ ትሰመይ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘክረነ በሳልከ መሐረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘክረነ በሳልከ
ወፌኑ ስብሐተ ወለከ ናርግ አኮቴተ መሐረነ መሐሪ ኃጢአተነ አስተስሪ ዋድኅነ ከማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ሳለነ በብዛ ምሕረት ደምስስ አበሳነ ወፈኑ ሳይለ ከላልየነ እስመ መሃቤከ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለ ሳይለከ መሐሪ ኢታጥፋነ ተዘጊረከ ዘትካት በምሕረትከ እስመ መሐሪ አንተ ወብዙ ሳይልከ ለኩሎሙ ለይፄውከ ዘውኡከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ከሃሊ ዘውስተ አድኅኖ ለአምላክነ ጻድቅ ጽመ ጽድቅ ቃሉ ንሳሎ ለአብ ይፈኑ ለነ ሳህሎ እስመ አብ ያክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኩቴት ሎቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይዜኒ መኑ ተስፋየ አኮኑ እግዚአብሔር ከእግዚኦ አማጽ ነፍስየ አምላከ ምሕረት ሐጽን ነፍስየ አበ ንጉሠ ስብሐት ሐጽን ነፍስየ በእግዚአብሔር ወአምላኪየ ሐጽን ነፍስየ ኩሎ ምግባረ እልኩ አድኅና ለነፍስየ ሀበ አምላከ ምሕረት አመ ሐጽን ነፍስየ ሀበ ንጉሠ ስብሐት አመ ሐጽን ነፍስየ በእግዚአብሔር ወአምላኪየ አመ
ኩሉ ምግባር እኩይ አድህና ለነፍሴ አምላከ ምህረት በሐፅን ነፍሴ አበ ንጉሰ ስብሐት በሐፅን ነፍሴ በእግዚእየ ወአምላክየ አመሐፅን ነፍስየ እምኩሉ ምግባረ እንኩይ አድህና ለነፍስየ አቦ ሳሎ ንሳሎ አስተምሮ አምላክነት ጻድቅ እስመ ጽድቅ ቃሉ ዘይት ለኩሎ ዋልቦ ዘይሳኖ አምላክን ዳያን ረዳኢ ምንዱባን ናብየከ ዘይት ለኩሎ ዋልቦ ዘይሳኖ አምላከ ነዳያን ናዛዜ ህዙናን ናብየከ ተማይጸነ ዘይት ለኩሎ ዋልቦ ዘይሳኖ ያን ወተስፋ ናብየከ ተማይጸነ በከመ አቀብከነ እምነግሥ ከሰርክ ቀበነ እግዚኦ እምሰርክ እስከ ነግህ በከመ አቀብከነ እምነግሥ ከሰርክ ቀበነ እግዚኦ እምሰርክ እስከ ነግህ በከመ አቀብከነ እምነግሥ ከሰርክ ቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ሰማይ ጸሎተነ ወስለተነ ወስረይ ኩሎ ኃጢአተን ሰማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ እምኔነ ሃሌሉያ ሳልለነ ጊዮርጊስ ሀበ እግዚአብሔር ቲሃን አርድዎ ወገመድዎ ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታን አባ ጊዮርጊስ ሳም አደው
መንግሥተ ክቡር ወረሰ አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንስግድ ኩልነ ሀበ ማርያም ባረከኒ አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን ባረከኒ እንሳኤ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አቢ ገብርኤል አብስራ ማርያምን ወይ ቤላ ትወልድ ወልደ ወይ ነግስ ያዕቆብ ለዓለም ዋልቦ ማለክ በሰላም ሀቤየ እንቲአየ ሰናይ ትርግብየ ማዛፎሃ ከመኮል ወኩሉ ነገራ በሰላም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ሃሎ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ونسجد ونجني لاتي ونتفسى ونتعصي باتي اسم مملكتي ድንግልናቲ ሀክሌቲ ዛቲ ኤቲ ትንቢቶም ለነቢያት መገስብከቶም ለሐዋርያት እሞሙ ለሰማይ ወእህቶሙ ለመላእክት ዛቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት
በባአም ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ
በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ሳህሎ ይክፍለነ ሳሊለነ ማርያም ለለሳቶ ተግባረ ደዊሁ ለወድቺ ወንትፋ በከንቱ ኩሎ ሟንተ ወኩሎ ሌሊተ ዙአቲአተ ዘገ በእንተ ማርያም እግዚኦ አውርድ ምሕረትከ በላዕሌነ እግዚኦ አውርድ መዓተከ እምኔነ እግዚኦ ቀቦሙ እግዚኦ አይደፍ እግዚኦ አይደፍ እግዚኦ ቀቦ እግዚኦ ቀባ እግዚኦ ቀባ እግዚኦ ቀባ መካንነ ደብረ ሰላም መድኃኔዓለም እምድር ዘሎ መዓት አውርደልና ማርያም ዘሎ ምሕረት አውርደልና አምላኽና ወዲ ሰብ መወዳእቱ እንተፀበቀ ይሞ መወዳእታ ኩልና ፀበቀልና እፀም እዚ እዚ ሱባኤ እዚ እስኻ ትሪኦ እስኻ ትቕበሎ ግበረልና ገጽካ መርአይ መወዳእታና መፀበቂ ግበረልና ንኩሉ አካላትና ካብ ሕማቅ ነገር አጽመና ነቦታትና ሐዋርያት በፀም እዚ ሕቶኦም ከም ዝመለስካሎም ሓሳብ ልቦም ከም ዘስመርካሎም ድሌቶም ከም ዘመላእኸሎም ንዓና እውን ሕቶ ኣለና አምላኽና ሕቶና ዝምልስ መወዳእታና ዘጸብቕ ድሌትና ዘማልእ ጾምን ጸሎትን ሱባኤን ግበረልና በረኸት አዴና ቅድስት ድንግል ማርያም ክፈለልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እናበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናዕለት ጌራና ሎማ ሃበና ማን ዝበደሉና በደሎም ከም ተሓደግና በደልና ንኣሳና እንደገልና ከፋ ድኽነና እምበረ ፈተና ይትትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን ኦዝቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክሎ ብሕልና ከደንግሊቴ ብስጋኹን ድንግል አደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ እስኺ ካብ አንስ ብርክቲ ኢኺ ፍረ ከርስኩም ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰረየልና ነፍርቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን ስሉስ ቅዱስ መሐረነ ስሉስ ቅዱስ ማከነ ስሉስ ቅዱስ ተሳሃለነ ጸጋ
መላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳህዩ ንስኺ ካብ አንስቲ ብርኽቲ ኢኺ ክርስቶም ብሩክ እዩ ናብ ክርስቶስ ወድኺ ለምንልና ኃጢአትና ምጣልገና ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ኣለ አሜን እግዚኦ ተሳሃለነ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሩይ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም እትሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘለዋ አንትኹምን ሰማዓ ዘሎ ኣይዛንኩም ምጽኣትን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ቡቕዓት ግበረና በእተ ወንጌል ቅዱስ ለሰሚዐ ወንጌል ቅዱስ አትመ እግዚኦ ጸሎትየ ወነጽር ቃል ሰይለትየ በዕለተ ምንዳቤ በእንተ ጸራይኩ ኀቤከ እስመ ሰማይከ እስመ ሰማይከ
زيناء لإكسنا ومرانينا ኢየሱስ ክርስቶስ ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃልካ እንበረና ዝንበብ ቃልካ ክንምራሓሉ ኣብ ክንዲ 1:30-60 ፍረ ክንፈርየሉ ሓግዘና ጾምና ጸሎትና ሱባኤና ድማ ተቐበለልና ሕቶና ዝምልስ ሓሳብ ልብና ዘስምር ግበረልና እናሓስቦ ስኻ ተሓስቦ እናሓቶ ድማ ሰማያዊ ሕቶ መንፈሳዊ ሕቶ ኸውን ድማ ስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ያለት እንጀራና ዘደለና ከም ትክእል መንግስትን ሓይልን ክብርን ንዘላለሙ ብናይ ቅዱስ ገብርኤል መልአክ ሰላምታ ሰላም ለካ ሕሊና ድንግል ብስጋ ኸውን ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ስኺ ካብ ኣንስቲ ብረኽቲ ኢኺ ፍረኸር ስኹም ብሩኽ ኦ ምልእተ ጸጋ እግዚአብሔር ንሳበለ ኦ ፍስሕቲ ደስ ይበልኪ ሓጢኣትና ካሓድገልካ ናብ ፍቁር ወድኺ ኢየሱስ ክርስቶስ ምእንተና ምሕረት ለምነላ ና ወንጌል መንግስት ወጽድቆ ዝኣፈኒ ኣውፈይኩ ሁየ ዲያቆን መንግስተ ሰማያት ቅሪባለሙ መኑን ተነሱ አውለጀችርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንከል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንቕይኹን ወንጌል ሉቃስ ምዕራፍ 19 ካብ ቁጥሪ 1 ክሳብ 10 ኢየሱስ ኣብ ኢያሪኮ ኣትዩ በኣ ሓለፈ እነሆ ዘቸወ ዝስሙ ሰብኣይ ነበረ ንሱ ሓለቓ ተገውቲ እዩ ሃብታም እውን እዩ ንኢየሱስ ከዓ ኣየናይ ምዃኑ ክሪኦ ይደሊ ነበረ ቁመቱ ሓፂር ስለ ዝነበረ ከዓ ካብ ብዝሕቲ ህዝቢ ተላዕለ ምኽኣል ሰኣነ ምሕላፉ በኣ ነበረ እሞ ቅድሚት ጎዩ ክርእዮ ናብ ሳግላ ሓቆረ ኢየሱስ ድማ ኣብታ ቦታ ምስ በፅሐ ኣንቃዕሪሩ ጠሚትዎስ ዘቸዎስ ሎሚ ኣብ ቤትካ ክውዕል ይግባአኒ እዩ እሞ ቀልጢፍካ ውረድ በሎ ቀልጢፉ ወረደ ተሓጒሱ እውን ተቐበሎ እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ዓዘምዘሙ ዘቸወስ ከዓ ተንሲኡ ንጎይታይ እንሆ ፈረቓት ጥሪተይ ንድኻታት እህብ ገለ ዝዓመፅክዎ እንተለውን 4 እፅፊ
እፈድዮ በሎ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸሞ ንስኻ ወዲ አብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ በሎ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮሙ ጅና አምላክን ሙዳን ኢየሱስ ክርስቶስ ምድረ ትንሣኤው ሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሚን ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሳለነ እግዚኦ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ለመንፈስ ቅዱስ የዚያ
نايت انسب مسقلو دخا دخان كايوب زي تفك عدس كايوب تزاز كادما سطتات تفه نتتف أدل خايوب متو دخان توجه خايو أقويتا ما انت زنخنا برد كان مسكنك كالون نسيب وقويتا زاقاسي باكودتن ماليتن كل ساعة مسكون خانة كر مسكاناي قدام مساعد نبرة نتكا قال نتكا مخر نتكا طبب نتكا مسحن تلاك ايخا على ام كي تفترة مساعد لوزخونة واتباهر ساب نمرحام سقات تقل ساقال كابعرو تحاتيات حرازة وصاننا ودخان فوركان قويتانا إيس كورسوسيو سلزة قويتا نحنا بارات كان ود ساقال لونا نويد تازري كنو من فشل زي بلنا توم تصد زقبل من زرد من توم رجرج حتى توحي تمسغي مدحني نتوم يا عز حل نكف عز وقال لهم عرك منان صار كان زمسكر لهم نصعم مدري من بصدق نزصوع وسمعي نما بلات كدان زغتا ما زال نتام رابز كان امنتين قوى من فسنا بصقان حيل كنت غلبة كريستيان كل مرعزب وقويتا كيرفنا كل ساعة خلنا ودسنا ابو امثال من قصغاب لباتنا نفلت علونا باخام بفقر ودخان قويتانا إيسم بمسكانا صنعاتن زلكان زل عالم عالم بأنتي آك وبأ تفكر والد
يدلو لول لمنفس قدوس لزهوصن أمارين يدلو لمنفس قدوس ملائكة السماء بجدانك قالوا سلسبا قالوا بأماني ألسمو بماريام ولادتي لمننا محر أملاك محرنا يقربها لأملاك ربلنا صمنا صلوتنا سبعنا دما تقبل لنا تقبلك دما أملاكنا حتى نازم اللس حساب لبنا زسمر دليتنا زمال معاز قرر محرز ورد كل خناتاتنا ونزلوت قبرلنا بركات عدينا قدس رنقل مريم كفلنا لكم هواريات كنا خنصوم دما لب هواريات عدلنا أب سمايات نبرابونا سمكا يقدس من قصات فالكا وتفسماي وما مدريغو يالات مدبنا وما قلنا نعم جودنا بدلون كم سحدقنا بدلنا نرسنا بسلامنا كفو أدونا فتنا نقسين ويلنا نزل علينا كيما وزتي مريم من يقول قبري ملا سلام خلينا خدن قدي خد سقافون عدي جاب يرتبعه بيت سراوي سلام لك له سفيك عن استبرقي كرسوم وملت تسقى يا بير مساخن وفسيت دسبلكي حتياتنا خسر يلنا نفتو ودخي يسوس كرسوس من تانا محرات لمن لنا آمين ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ንምስጋና ንጸሎት ንምህልላ ናብ ቤቱ ስለ ዝኣኻኸበና ክብርን ምስጋናን ንኣምላኽ ይኹን። እዚ ለመዓልቲ ጀሚርናዮ ዘሎና ጾም ሱባኤ ድማ እግዚአብሔር ዝቕበሎ እግዚአብሔር ዝሪኦ ገርና ክንጸውም ክንጽሊ ሱባኤና ክንፍጽም ድማ ኣምላኽና ንኹልና ቅዱስ መንፈሱ ልኢኹ ይምልአና። እቶም ኣብ ተፈላለየ ቁርናዓት ዓለም ኮንኩም ነይዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት ኣዴታት ኣሕዋት ኣሓት ሰላም እግዚአብሔር ኣብ ዘዘለኹሞ ንዓኻትኩም ይኹን። ከምኡውን ብሩኽ ምጅማር ጾም ይግበረልና። ጀሚርና ክንፍጽም ድማ እግዚአብሔር ጸጉኡ የብዝሓልና። ቀደም ኣቢልና ወንጌል ሉቃስ ምዕራፍ 19 ካብ ቁጽሪ 1 ክሳብ 10 ኣንቢብና ነርና። ደጊመ ከንብባኤ ኢየሱስ ኣብ ኢያሪኮ ኣትዩ በኣ ሓለፈ። እነሆ ዘቸወዙ ስሙ ሰብኣይ ነበረ። ንሱ ሓለቓ ተገውቲ እዩ፣ ሃብታም ውን እዩ። ንኢየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሕቲ ህዝቢ እተላዕለ ምኽኣል ሰኣነ።
محلافو بقى نبرمو قدمت قويو كرئيو نابساقلا حقوري يسوس دما أبطابوتا مسبسحين أنك عريرو تأميتو وزيتشو وسلمي أبيتكا كوعيلي قبأن يمو قلتف كاورد بلو قلتف وردت حقوسون تقبلو زي مصر أيو دما أبيت حات سبأي كوعل آتوي إلهم كلاتهم أعزمزمو زيتشو وسكا تنسيون قويتاي إنه فرقات ريتاي ندخاتات هب قال زعمتكو انت اللون 4 عصفي فديو بلو يسوس دما ود ساب نطفو خدلن كدحنن يزمص امو نسخا ود ابراهام سلازخونكا لومي نزابيت زيا مدحان كونلا كابوريتن نبياتن حنت قال كابت ودقسي سماين مدرن كحلف قال البلا كرسندك مزامرتو نأمن قال قدس وانجيل نتن زلوانا قرب دقايق كابزا زنببنا يا معرف قطر تشعتن قطر عسرتن نسخا ود أبراهام إخامو نزابيت سلازخونكا لومي نزابيت زيا مدحان كونلا زبل العلنا كنمهارينا مو أملاخنا أباي حاديرو نقولنا كمهرنا كجنحنا كجسسنا كمخرنا دما أبصلتكم ذكرني نتن سمعو قالوا دما بناي منفس أذان كنسمعو نقولنا نعين عقدكم أملاخنا ناي منفس مساغتي أذاننا يخفتلنا ويتانان أملاخنان مدحانينان إيسوس كريستوس أب إياريكو آتي نبرمو بقى دما حلفه أبتا قويتا زحلف اللاز نبره بوتان ساعتن معلتن دما زتشوس أبقى نبرهم زتشوس ترايجن أيكون نابقى نيرو بأشهاد قطرو سباتيوم أو نيرهم زكيوس انتا ينرو نايتقوتي نايتم قرد زغفلو حلقة ينرو بخلا إدما انتا ينرو هبتام بعل سقا إدما نيرو إزي حلقة تقوتي إذا هبتام سبعي قنا إيسوس بقى محلافو فليت نبرمو أيناي مخانو دما كرئيو يدلي نبرم نقويثا بلبي كرئيا زدليا أو انت منفس لمي بس أمزي نعين عكم يعدلنا كرئيو يدل نبرم صقم قنيرو صقم دما قمتو حاصير نبره كابتي بزه حزبي زتل على قما مرآيو مخال ساني بعين سجان كرسوس مرآي سينو بعين لبنا بعين منفس جنا ريئو أيو دوي تتعباباي كم زبهال نقدميت قويو حليفو نابساقلا حاوري لنا أبكن ندهريت بإمنات بمنفس نقدميت زقويا أقار نعي
ንዓኹም ይሃበና ምክንያቱ ክርስትና ድሕሪት ምትራፍ ኣይኮነን ህይወት ንቅድሚት ምስጓም እዩ ንቅድሚት ድማ ምጉያይ እዩ ኣብ ሳግላ ሓኾረ ኢየሱስ ድማ በኣኣ ኣብ ክሓልፍ ከሎ ኣብታ ቦታ ምስ በፅሐ አንቃሪሩ ጠሚትወስ ዘቸወስ ሎሚ ኣብ ቤትካ ክውዕል ይግባአን እዩሞ ቀልጢፍካ ውረድ በሎ ስለ ቃሉ ኣምላኽና ክብርን ምስጋናን ንዕኡ ይኹን ዓይንቲ ጎይታ ሎሚ ንዓይ ንዓኹም አንቃሪረን ክጥምታ ኣምላኽና ሰናይ ፍቃዱ ይኹናልና ልቢ ዘቸወስ ስለ ዝፈልጥ ብልቢ በእምነት ድማ ንጎይታ ክሪኦ ይደሊ ስለ ዝነበረ ኣቐዲሙ ድማ ኣብ ሳግላ ስለ ተሰቕለ ጎይታ ድማ ኣብ ኣኽበፅሕ ከሎ አንቃሪሩ ጠመቶሞ ምሳኻ ክውዕል ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ክሪኦ እምበር ኣብ ቤቱ ከኣቱ ንጎይታ ዘይቸወስ ኣይተጸበየን ንእሽተይ ቦታ ንኣምላኽ ተሂብናዮ ግና ብዓብ ነገር መልአና እቲ ንምርኣይ ጥራሕ ኢሉ ዝተበገሰሲ ኣብ ቤቱ ንኽኣቱ ኣብ ቤቱ ንኽውዕል ይግባአኒ ቤትካ ክውዕል እሞ ቀልጢፍካ ውረድ በሎ ንዓና እውን ኣምላኽና ሎም እንታይ እዩ ዝብለና ዘሎ ቀልጢፍኩም ናባይ ምፁ ንዓመታ ዳሕራይ ንዓመታ ድሕሪ ወርሒ ዳሕራይ ወርሒ እናበልና ክንደይ ነገር ኣሎ ዝኸሰርናዮ ክንደይ ነገር ኣሎ በረኸት ዘይተቐበልናዮ ኣይ እንኳዕ ብዓይነይ ረኣኹኻ እምበር ሕጅሲ ቀልጢፈ ክወርድ ኣይክእልን እየ ኣይበለን ቀልጢፉ ወረደ ኢሉ ምክንያቱ ትፅውዖ ዘሎ ህይወት እዩ እቲ ቤትካ ክውዕል ዝግባአኒ ዝብሎ ዘሎ በረኸት እዩ ቀልጢፉ ወረደ ተሓጒሱ እውን ተቐበሎ ክብሪ ንኣምላኽ ይኹን ቀልጢፍካ ውረድ ምስ በሎ ብንብኡ ድማኒ ትእዛዝ ጎይታ ተቐቢሉ ቀልጢፉ ወረደ ብምዕዝምዛም ዘይኮነ ድማ ብሓጎስ ድማ ኣብ ቤቱ ተቐበሎ ንዘቸወስ ርኢና ኣለና ንጎይታ ድማ ርኢና ኣለና ካልኦት ኣካላት ድማ ክንርኢና ሕጂ እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ ምዕዝምዛም ዝነበረ እዩ ነቶም ዘዕዘምዝሙ ዘይኮነ ግና ናብ ኣምላኽ ክንጥምት እዩ ዘሎና ንኹሎም ዝምሕር ንኹሎም ህይወት ዝእውጅ ንኹሎም ድማ ምሕረት ዝእውጅ ኣምላኽ ከሎ ሰኣን ምርድኦም ናይ መንፈስ ኣዒንቶም ልቦንኦም ስለ ዝዓወረ እንደ ሓጥእ ሰብኣይ ኣትዩ ኢሎም ኣዕዘምዘሙ ሕጂ ንክርስቶስ እንታይ ምዃኑ እዮም ዝኣምንሉ ዘለዉ ቅዱስ ምዃኑ ጻድቕ ምዃኑ ግን ካብቲ ጽድቁ ጽድቂ ካብቲ ቅዱስንኡ ቅድስና ከይካፈሉ ግና ኣዒንቶም ዓዊሩ ኣዕዘምዘሙ እዚስ ጻድቕ እየ እንዳበለ ኣብ እንዳ ሓጥእ ኣብ እንዳ ተጋዊ ይኣቱ ኣሎ እዩ ኣብ ብዙሕ ክፋላት መጽሓፍ ቅዱስ ኣብ ወንጌል ማቴዎስ ካብቲ ብዙሕ ምዕራፍ 9 ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም ኣነ ድማ ሓጣኣን እምበር ጻድቃን ክጽውዕ ኣይመጻኹን ክብሪ ንኣምላኽ ይኹን
اتن حاتان كصوع زمته حاتياتنياتات كلو كي تقاملو جنا أعزمزمو معزمزامام فليتو زي جوز دماش عنتا إلو نقويتا قويتاي إنه فرق أطريتاي ندخاتات إهب هابتام كم زنبرة تنجير النايو نايتهم كرت زخفلو تجوت زنبرة دما حلقهم كم زنبرة نجير النايو قال زعمت كوا انتولى دما 4 أصف قريب إفاديو بلي مجمريا فرق كفرقي زلن كل نبرت ندخاتات كبيه زعمت كوا انتولى دما 4 أصف قريب كفاديو أيه لمي عماتي مخانو فليتو أمين زقرب لنا كلنا أنا نصحي كنبلينا ندل كلنا أنا قدولو يبلين كنبلينا ندل سيتشو وسكنا كويتاي كاب كل طريتاي فرق أن دخاتات إهب زعمت كوا انتولو دما عصف قري كفادي 4 عصف قري كفادي إيه إذا مسبلة اتقويتها محرت أملاخنا دما نزيتشو سنتا إلوا ودساب نتقفو كادحن أيو إذا ما تسمو نسخا دما ود أبراهام سلزغنكا لومي نزابي الزئة مدحان كون الله سلقالو أملاخنا كبرن مسقانا نعيخون نهوتكم نبيتكم دما لومو قويتا مدحان كون الله إلو نبيت زي تشوس محرز زعوجه أملاخنا كلنا دما محرتو يعوجلنا نسخا ود أبراهام يخا اتهم أبو زنبورو كالوت كي اتهم من دحات آتيلهم زعزم زم زنبورو خي دك أبراهام ديكونن دك أبراهام يم بيتسبو كيم دك عدو كيم كابكال عدو كي كونن بينو زي تشوس مسيو جن نسخا ود أبراهام يخا كبلو كله جنا كما يود أبراهام أوانجيل يوحنس معرف شمونتين قطر 30 شمونتين 30 تشعتن أنا أبوي زرعه الزارب الله نسخاتكم كأبوكم زرعهم ما تقبروا اللهم نساتهم أبوناس أبراهام إيو إلهم ملسلو يسوس كأولد أبراهام أنت تقونسي جبر أبراهام مجبركم نيركم بلو أنا عدك أبراهامنا بارد خينا نفلتنينا زتجزأنا يون ولا حد يلن 430 عمت مجزأتنا جبسي ناي 7 عمت ناي بابلون ناي نبوكدنصر بارنت مجزأتي رسيعهم تنكحتنياتات يوم نيرو أبونا أبراهام سخاتكم دك أبراهام يكونكم تايزي بسقادك أبراهام يمحكي قبر أبراهام جن يقول لهم كم زناي زمننا أنا كود دقش أنا دحرت سبتيبك ولا دناكو شو عتقش استيام داوود دربنا خرار نوقعت خوينا من تاي ودقش مهاد أبصم أبصلت أبصنا مقبار تزيل لنا دقش بمخانا يفرد النمبر
كدحنا يكئلني عليت ولده مصبصاب الله حجون من كمان مبال احنا دك ابراهام هنا دك ابراهام انت تخونسي جبر ابراهام مغبركم نيركم ورديلو ابت قصري 44 دمانتاين نسخاتكم سي كابت ابكم ديابلوس يخملو بغبرم دك ديابلوس جم بسغا دك ابراهام يمحك اما نزابيت نسخا ود ابراهام سلازخونكا لومي نزابيت زيا مدحان كون الله أبوتات أديتات أحوات حد لومي نحنا إنا زي شواسكن كون زلونا هيوات مجمار يكونن مودائيو حاطي خمز نبري نايتقو تحلقا خمز نبري كاب أملاك روحو خمز نبري زي شواس فلوتيو جن تمالي رحوق نيرو لما تقريبو أملاخنا تمالي رحوق نير كان ديها لومي كتقرب أي جب أكانيو أي بلن أيو خنيات أملاخنا أبي الله خنبر أبي الله منبر أبي نركم أي كنن أبقلاتيا معرف سلسة قطر سلسة انت أيد بلنا أتمسب قليلا كساعة ندعى شيخهم بمن فجميركم سي بسجا تودؤوا اللهم إذا إلهم من إحنا دك سبات سجمنا زاتشو وسجنا بسجا وديو جميرو يقرأتا بمنفسي وديو بناء علم نجار جميرو بسماو نجاريو وديو أما لومي نحنا دما بزز أمزي محرات بزز أمزي دما سلام كأوجلنا كم زنزا تشوس ودع أبراهام يخمو لو من زابي الزيع محرات كون الله زبالة نحنا لومي بمنفس دك أبراهام كنكون يقبعنا أبقلاتيا سلسة شوعته وانت عيزبل امباركة اتون كاب من الزبولو نساتهم دك أبراهام مخانم فلتوا لمي دك أبراهام كنكون دك أبراهام مخاننا خنفلت محرتك قوة جنة بإمنات كنهلو أبزي قزيت أمنا دمّا صومنا بإمنات بسنة مقبار بصولوت كان صوارقو كان برهو دما يقبعنا أبقزي صوم دما كل قزي انتهي كالرأينا حطياتنا كالرأينا يقبعو أبتا كل قزي ناين السحا مزمر 51 قصر سلسة ننببا انت أتبلنا أنا أبسا يفلت اللهم حاتياتي كل قزي أب قدمي إيو لما كو حاتياتنا بدحريت ندا قبرنا يو أيرد عنان الله أنا أبسا يفلت اللهم حاتياتي كل قزي دما أب قدمي إيو إلو بدحريت يعين تبلنان بدحريت زلين رأننا نحاتياتنا بقدميت انت قرنا يوقنا أملاخ العلالي أملاخ أطريني أملاخ دما سرق اللي كنبلو نخألينا نحنا بقدميت حاتياتنا بدحريت انت خوين قنا كنسح أي نخألننا كنذكرون أي نخألننا أنا أبسا يفلت اللخو حاتياتي دما كل جزية أبقدمي أيو مخنياتو صادق كوين يكونن نقدميت قويو زجوس أبساقلا زحوري
ጎይታውን ንጹህ ኢኻ ይበሎን ንጥፉእ ክደልን ከድሕንን ጥፉእ ከም ዝነበረ ምድላይ ከም ዘድልዮ ምድሓን ከም ዘድልዮ ድማ ጎይታ ነጊርዎ እሞ ኣቦታት ኣዴታት ኣሕዋት ኣሓት እዚ ጾም እዚ ንህይወትና ንቤትና ንሃገርና ንህዝብና ንዓለምና ምሕረት ክእወጀላ ሎሚ ዝዓመፅክዎ እንተሎ ዕፅፊ ገረ እፈዲ ለምን ኩሉ ግብሪ ዓመፃ እንተ ክንገብር ግባአና ቆሪፅና ክንድርብዮ ግባአና እዚ ኣዋጅ ሎሚ ነዛ ቤት እዚኣ ምድሓን ኮነላ ቤት ዘቸወስ ሓንሳብ ንሓዋሩ ድሒና እያ እዚ ኣዋጅ እዚ ሎሚ ንመን እዩ ንዓይ ንዓኹም እዩ እሞ ካብ ልምዲ ካብ ባህሊ ወፂና ነዚ ጾም እዚ ምድሓን ዝእወጀሉ መድሓኒት እንረኽበሉ እቲ ንጥፉእ ክደሊ ከድሕንን ዝመፀ ጎይታ ድማ ኣብ ህይወትና ኣብ ቤትና ምሕረትን ድሓንን ዝእውጀሉ ጾም ገርና ክንፀውም ይግባአና ካብ እኽሊ ማይ ምፃም ኩልና ንፉዓት ኢና ካብ ሕማቕ ነገር ኢና ምፃም ስኢና ኣብ ክንዲ ብፍቕሪ ብፅልኢ ምንባር ኮይኑ ኣብ ክንዲ ደለይቲ ሰላም ደለይቲ ህውከት ኮይና ኣብ ክንዲ ደለይቲ ሓትነት ደለይቲ ምፍልላይ ኮይና ኣብ ክንዲ ደለይቲ ይቕረታ ተቐየምቲ ኮይና ኣቦታት ኣዴታት ኣሕዋት ኣሓት እዚ ተልዩ ውሽጥና ድማ ምድሓን ክእወጀልና ይክእልን ዝዓመፅክዎ እንተሎ ሎሚ ዘቸወስ ኮይና ንሕና ዓመፅ ኣለና ኣምላኽና ክንብሎ ግባአና እዚ ምስ በለ ዘቸወስ ወዲ ሰብ ንጥፉእ ከድሕንን ክደልን እዩ ዝመፅእ ክብሪ ንኣምላኽ ይኹን ከይደለናዮ ዝደለየና ከይፀዋዕናዮ ባዕሉ ንድሕነትና ዝመፀልና ንዕኡ ሎሚ በዚ ጾም እዚ ክንደልዮ ይግባአና ኣነ ነዚ ጾም እዚ ካብ ባህሊ ካብ ልምዲ ወፅየ ብእምነት ተመሊአ ብስነ ምግባር እናተመራሕኹ መንፈስ ቅዱሱ ብመንፈስ ቅዱሱ እናተመራሕኹ ክፀሙዕ እሞ ንህይወተይ ንቤተይ ድማኒ ምሕረት ካብ ኣምላኽ ዘውርደላ ወይ ድማ ኣዋጅ ናይ ኣምላኽ ኣዋጅ ምሕረት ዝእወጀላ ክኾነለይና ክንፀውም ይግባአና ምሕረት የድልየና ኣሎ ሎሚ ምሕረት ውልቅና ምሕረት ስድራና ምሕረት ሃገርና ምሕረት ህዝብና ሎሚ የድልየና ኣሎ ዝምሕር ድማ ሓደ እዩ እሱ ድማ እቲ ዘቸወስ ንቅድሚት ጎዩ ክሪኦ ብልቡ ዝኸደ ምድሓን ድማ ብኡ እዩ እሞ እዚ ጾም እዚ ናብ ቅድሚት ዘጉየና ንኣምላኽ ድማ ዘቸወስ ኣብ ገዝኡ ተቐቢልዎ ንሕና ድማ ንኣምላኽ ሎሚ ንጎይታ ኣብ ልብና ክንቅበሎ ክንጎይ ኣብ ቤትካ ክውዕል እየ ዝበሎ ጎይታ ንዘቸወስ ቅድም ዘቸወስ ንጎይታ ምንታይ እዩ ተቐቢልዎ ኣብ ልቡ እዩ ተቐቢልዎ ኣብ ልቡ ቦታ ተዘይህልዎ ነበረ ናብ ሳግላይ መሓኮረን ቅድሚት ከይዱ ድማ ኣይምጎየየን ነይሩ ልዕልቶም ብዓይኒ ስጋ ንጎይታ ዝርእይዎ ዝነበሩ ብዓይኒ ስጋ ዘይረኣዮ ምርኣዩ ዝተጸገመ ብልቡ ብናይ ምዕንቲ መንፈስ ግና ዝረኣዮ ቅድሚኦም ይነሩ ብከምኡ ስለ ዝረኣየ እዩ ብዓይኒ ስጋ ክሪኦ ኢሉ ድማ ናብ ሳግላ ዝሓኮረ እሞ ሎሚ ንዘቸወስ ዝመስል መሲልና ናብ ኣምላኽ ክንቀርብ
እግዚአብሔር ንኩልና ይሓግዘና ስለኩሉ እግዚአብሔር ኣምላኽና ምስጋና ይብፅሓዮ እዚ ጾም እዚ ብመንፈስ ጀሚርና ብመንፈስ እንውዳእሉ ዋላ ክሳዕሎሚ ኣብ ስጋ ኣብ ዓለም ተነበርና ከም ዘቸወስ ኣበይ ነርካ ኣይተባህለን ዘቸወስ ኣምላኽና ድማ ኣበይ ነርኩም ኣይብለናን ንሕና ሕጂ ጥራሕ ብልቢ ተመሊስና ብስጋ ነርና ሕጂ ግና ብመንፈስ ብምድራዊ ነርና ሕጂ ግና ብሰማያዊ ንሓስብ ኢና ኢልና ነጾም እዚ ክንልወጠሉ ነጾም እዚ ድማ ናብ ኣምላኽ ክንቀርበሉ ነጾም እዚ ድማ መገድና ክንልውጠሉ ነዚ ጾም እዚ ድማ ዝዓመፅናዮ ዘጉደልናዮ ዝተጋገናዮ እንተሎ ከም ዘቸወስ ክንርዳእሉ እግዚአብሔር ንኩልና ዓይንተ ልቦናና ይኽፈተልና ንሐዋርያት መሲልና ክንጾሞ ከምቲ ሐዋርያት ዝሓተትዎ ተመለሰሎም ዝደለይዎ ድማ ዝተማልኣሎም ኩልና ድማ ድልየት ኣለና ኩልና ሕቶ ኣለና ኩልና ድማ ክፍጸመልና ንደልዮ ነገር ኣሎ ኣምላኽ ድማ ንኩልና ሕቶና ክምልስ ንኩልና ድልየትና ከማንእ ንኩልና ድማ ዝሓሰብናዮ ክፍጽም ኩሉ ብኢዱ እዩ ኣቃራርባና ጥራሕ ነጸብቕ ኣጻዋውዓና ጥራሕ ነጸብቕ እቲ ንሓስቦ እቲ ንሓቶ እቲ ንደልዮ ድማ ሰማያዊ መንፈሳዊ ዘለዓለማዊ ምሕረት ዘእውጅ ክኸውን ድማ እግዚአብሔር ንኩልና ኣእምሮና ኣቋጻጸር ውሽጥና ድማ ንሱ ይቀመጦ በረኸት ኣዴና ቅድስት ድንግል ማርያም ድማ ይኽፈለና ጾምና ጸሎትና ሱባኤና ብሰላም ኣጀሚሩ ኣምላኽና ብሰላም ድማ የፈጽመና እቶም ኣብ ገዛኹም ኮንኩም ትሰምዑና ዘለኹም እቶም እግሪ ዘለና እቶም ጣዕና ዘሎና እቶም ግዜ ዘሎና ድማኒ ነዘን ሎሚ ተጀሚራ ዘላ ጾም ሱባኤ ኣብ ቤቱ መጺኹም ናይቲ ዝግበር ጸሎተ ሰርክ ምህልላ ተኻፈልቲ ክትኮኑ ድማኒ ቤተ ክርስቲያን ተቐድም ምክንያቱ ኣብ ገዛና ኮይንና ክንመሃር ንኽእል ኢና እዚ ግን ኣብ ቤቱ ኢና ክንመጽእ ዘለና ብጣዕና ድዩ ብገለ ጸገም ተኾይኑ እግዚአብሔር ዘይፈልጦ የለን እቶም ከም ልምዲ ሕጅና ዘሎ ናብ ላፕታፕ ናብ ቲቪ ውላ ዓቢልና ግን ልምድና ንግደፎ ኣጋርና ናብዚ ይቕንዓ ብሕልፊ ዘን ግዜ ጾም ዘን 15 መዓልቲ ኣብ ቤቱ ንረኸብ ኣብ ጽላል መቕደሱ ድማ ንምጻእ ኩልና ክንመጽእ እግዚአብሔር ሓይል ሃበና ስለ ኩሉ እግዚአብሔር ምስጋና ይብጽሐዩ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ በስም ቅዱስ ሥጋ በንጹሕ ሕሊና በንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍሲ ድሕነ ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻካ ብሰማይ ብሰማይ ምድሪ እምነትና ንምጽና ካልኻ ረዳእና
መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ የህይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚኦ አዕይንተ አእምሮ ወእድርክያከ ይርአያ ሀበነ እግዚኦ አዕይንተ አእምሮ ወእድርክያከ ይርአያ ወአሕዛንነየ ቃለ ዘባቲትከ ይስምዓ ወአሕዛንነየ ቃለ ዘባቲትከ ይስምዓ አሕዛንነየ ቃለ ዘባቲትከ ይስምዓ ወአሕዛንነየ ቃለ ዘባቲትከ ይስምዓ ሀበነ እግዚኦ አዕይንተ አእምሮ ወእድርክያከ ይርአያ ሀበነ እግዚኦ አዕይንተ አእምሮ ወእድርክያከ ይርአያ ወአሕዛንነየ ቃለ ዘባቲትከ ይስምዓ ወአሕዛንነየ ቃለ ዘባቲትከ ይስምዓ ወአሕዛንነየ ቃለ ዘባቲትከ ይስምዓ ወአሕዛንነየ ቃለ ዘባቲትከ ይስምዓ ሀበነ
ኣዳወይ የልእናበኻ ካብ ምቕማጥ ፈይተንሲ ኣብ ቅድሜኻ ተደፊ ኣምላኽ ኢኸሙ የምልኸካ ንጉስ ኢኸሙ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጥ ፈይተንሲ ኣብ ቅድሜኻ ተደፊ ኣምላኽ ኢኸሙ የምልኸካ ንጉስ ኢኸሙ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጥ ፈይተንሲ ኣብ ቅድሜኻ ተደፊ ኣምላኽ ኢኸሙ የምልኸካ ንጉስ ኢኸሙ የንግሰካ ራእይ ክብርን ምስጋናን ንእግዚአብሔር ኣምላኽና ይኹን። አሜን ዝማሬና ዝማሬ መላእክት ተቀበለ ይቀበለልና ብዝማሬ መላእክት ተሐጎሰ አምላኽና ብዝማሬና ድማ ይተሐጎሰልና አሜን ቅዱስ እግዚአብሔር አምላኽና ስለ ሁሉ ተመስገን። አሜን ቤትካ ተረኺብና በቲ ዝገበርካልና ክበር ተመስገን ክንብለካ ብእንደልዮ ክንልምነካ ብዝኣበስናዮ ድማ መሓሪ ኢኻ እሞ መሓረና ክንብለካ ዝኣኻኸብካና ጸሎትና ጾምና ምህልላና ሱባኤና ድማ ኣምላኽና መዓዝ ዘቑርድ ምሕረት ዘውርድ ሓጢኣትና ዝድምስስ ዝደለናዮ ዘማልእ ሓተትናዮ ድማ መልሲ ኻባኻ ዘውህብ ግበረልና አሜን ሕቶና ድማ ኣምላኽና መንፈሳዊ ሰማያዊ ዘለዓለማዊ ክኸውን ድማ ስኻ ግዘና እትልምኖ እተሓቶ ዘይምፍላጥ እውን ንባዕሉ ሓጢኣት ድማ ኣምላኽና እንልምኖ እናሓቶ ክንፈልጥ ስኻ ግዘና ዝፀሙ እዚ ኣምላኽና ሰላማ ጀሚርካና ኣለኸም ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ብኻልእ ነገራት ድማ ከይንውሰድ ብኩሉ ነገር ሓሊኻ ጀሚርና ክሳዕ ንፍፅም ኩሉ ግዜ ቤትካ ክንርከብ ስኻ ሓግዘና ስኻ ሓግዘና ስኻ ሓግዘና ልክዕ ከም ኣቦታትና ሓዋርያት ኮይንና ብልቢ ክንፀሞ ንዓታቶም ድማ ደለይዎ ዘማልእኻሎም ከምኣቶም መሲልና ክንፅውም ንዓና ድማ እምነት ወስኸና በረኸት ኣዴና ቅድስቲ ድንግል ማርያም ክፈለና ዝፀሙ ዝመዓዝ ዘቑርር ምሕረት ዘውርድ ኩሉ ኩነታትና ድማ ዝልውጥ ግበረልና እሱራት ዝፍትሕሉ ሕዙናን ዝፀናንዕሉ ተጨነቑ መሰሮ ዝረኽብሉ ጥሙያት ዝንስዕሉ ኣብ እህታ ዘለዉ ድማ ምሕረት ዝረኽብሉ ጾሙን ጸሎትን ሱባኤን ግበረልና ቅዱስ እግዚአብሔር ኣምላኽና ኣብዛ ሰዓት እዚኣ ኣብ እህታ ኣብ ስቃይ ኣብ ጎዳጉዲ ኣብ ጥምየት ኣብ ዕርቃን ዘለዉ ብዙሓት ኣለዉ እስኻ ንኩሉ ትልውጥ ንኩሉ ዝኸውን ኣለካ ኩሎም ድማ ናባኻ ነቕርቦም ኣለና ሳና ውዒል ከዓ ኸንመስግነካ ብሳና ክትሓድር ድማ ንምዕቐበካ ኣብ ሃገርናን ከባቢናን ዝወርሓት ክረምቲ እዩ ሰማያትካ ኸፊትካ ድማ ዝናም ጠሊ ዝናም ሻይድና በረኸታን ዝመልና ዝብቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ መህርቲ ትብፅሓልና ናብ ዒድ ዓየይቱ ኣብለልና እቶም ብዓይኖም ቆፅሊ ዝርእዩ ዘለዉ ፈርዩ በርኪቱ ድማ ሰሙን ደቆምን ፀጊቦም ዝሓድርሉ ግበረልና እና ቤትና ድማ ኣምላኽና ብድሓም ሰላም መለሰና ናይ ፅባሕ ሰባት ግበረና ብኢድ መላእኽትኻ ሓልወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ይኹን ዕለት ምግብና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና ንድግም
فادحنا نمبر فتنا يتتون من قسنا حيدا كبر نزل على منات كائن أمين أوجزت يا مريم نايك قدس جبريل من سلام تا سلام لك الله حلنا غدا نقولي خبز قافون نقولي أدي جابير صباط ويتا سراوي سلام لك الله سخيكا أنا استدرختي خفرك رسولكم وملئ تسقى جابير مساخي وفست دس بالك حتياتنا خسر يلنا نفت ودخ يسوع كرسس من تانا محرات لمن لنا أمين افتح ويشري جينا أملاكنا ودنا يسوع كرسس كان يجوا كنا سرعة يدم ساسي أبس ولو لبرك ساتي برهان أنتم أبي كنات وأبي ديا كنات وران سائر جزء أنا ببسمكم كنفتان ونتعني رسين كلوان سمعت زيو مهارن كرسس مال عصر تخلت زيو مهارن كرسس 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 كمون بنتك زيتنا مريم مهارن كرسس مال عصر تخلت بنتك زيتنا مريم مهارن كرسس بنتك زيتنا مريم كرسس بنتك زيتنا مريم مهارن كرسس بنتك زيتنا مريم مهارن كرسس بنتك زيتنا مريم كرسس بنتك زيتنا مريم مهارن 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 كرسس أجاج ويتانا يسوع كرسس فقر እግዚአብሔር አቦን ሕብረት መንፈስ ቅዱስን أبلع لين أبلع لكلهم أبلع لزبيتزن عصفن دربن كويني ورد كبرن مسجانان نعم لاخيخون እግዚአብሔር ይቀበል له أب سماي يعرق